سلام كم يكنيهم خبركم تعزبتنا أبناء لومي مدبع عالبو نتنتانه قريبنا يزلنا أرستي أب رحق مبرق إيسيا زركبا هاجرات أوراد ماتن ب أنا بر إيسيا تباهيلن زفلتا بقطبا أزين عوتات زخونا هاجرات بخمي نزي قطباوي عوتات زي كم زمزقبو زدسس تحستو إنا قريبنا زلنا أبزي أرستزي كزاتيلنا أبزي أبستودينا ترغيبهم زلو سامسون برهاني كاب منستري هاجراوي لمعاتيو كم اون هزباو منقستاب كاب قطباوي قديات هقدفيم بمجمرتا زخبركم عدومات نزي قالمت ايقزي نختهبنا درو اب ساعاتكم اب استودينا بمركابكم نمسجنكم حجي بقاطا نابتي اداليه زلخو حتوتات كاتيه يتقدم يتحطو منالبات كم زغط أوسط صنحنا أبرحوم مبرق إيسيا زركبا هاجرات بمعبالة ويك أب قطبا ومعبالة أزين دفي أن كم زلوا ردوئيو بتخال إمداي دما إذن هاجرات زياتن أنابر إيسيا تباهيلن زتكاسا زنبرائن أبز أوان زجن زي أنابر إيسيا زبحال سم دارجا نحاسسة متيلو ويدارجا يلن مو انتايتي مغنيات ولا هزباوي بقى جمر الرأي أوزي أنا برئيسياز بهلا أب قال مدرخ سوساتات بسبعتات ثمانياتات مجمريات تسعتات بوزح زربول نيرو حجي هاب زي نسمعه نويح كوين له بقندو زان هاجرات زين أربعة هاجرات دينا خنبلن رأس من حدارات دينا خنبلن ويس منياتو كم هاجر ندحريلنا دو كوريا لا سنغافورة لا تايوان كم حدا ناي معبالة تموكرو بينا نريئا نخون جين أكلنا تشاينا تي بتي أخستاي أب لمعتاوي ويا تقطبا وقصقص نبينا حجين رئاسة لزلنا خم حنت هاجر خريئا نخل هون ترابعيتن هونغ كونغ أكلنا تشاينا يو من أب تشاينا بوقع محواسة أب 9 شوعتن أب سوساتات 7 8 قطف معبالة سلازم مزجبت كم حدا تمكرنا لمعتاوي قصقص تقص نيرا إذن هاجرات زين نبلن هاجر نبلن دحن خطعمنا نزي ذات زمالتي تايوان دو كوريا قديفكا تنكلت استرفا هونغ كونغن سنغافورن اتي لك ناي اتن سرعة هاجراتي لنا نتقصن زخطلو بوليسي يتختلان كم هلاوون كن قلت أنا ندحر دا أخينا نابنت سنغافور أوشت ما لجأ أتي أتركب زبزح خفالاس أوشت ما لجأ بلا تركب هونغ كونغ ندحريلنا بتماساسالي كلتي أنا أوشت تشاينا أتركب هونغ كونغ سلاز كلتي أنا هاجرات أبعبيت هاجرات تسقعن زنبرة ناتن حرشاوي بوليس ولا إندستريال بوليس ولا قال بزح زي خيدائن وزي بو زي معبلائن وحد حزب زرلونين أب أقول قلتات ناي فاينانسن ناي ودبن تراي تمركسن زي معبلائن حجي كم ناي سرع هاجرات ناي معبال خستاخد قلت أنا يتقنيها جين كاب دحر كلا يمكن أتعلم مس ممسا ناي وورلد بانك ناي IMF ودبن كده عالم زبالو اتين الصوم زسبكو عينت معبالة زدليو عينت معبالة زتختلا سلازنبرا كم او خاني كم ابنت كتقسا قلطف معبالة خمسة اتين الصوم زهبوها ويزمخروها بوليسيتات كتقوملن دليس لازنبر ببزح سمن وعو عنيرو دا حرجين ممصا ناي تشاينا لو ناي جابان لو نزي ناي ايشيا تايجرز زبحال وي انابر اسيا زبحال زانتا يحسيسو رحق مبرق اسيا ناب زبل زعمنياتو تقطبا حجن دحر دارينا اب رحق مبرق اسيا بتشاينا استعبللي دحريا جابانيا دحريا دوبو كوريا دحريا تايوانيا اذن سرعه هاجرات نبلن مالتي بتي مغلصي ناي كستاي حجي اتي قطبا معباله بزي انستعبلل سلازخونه اتي اسيا تايجرز زبحال سم تاريفو اتي رحق مبرق اسيا زبحال مصيو الله ترحق مبرق اسياون اكل تخفل تسميناوي مبرق اسيان دوباو مبرق اسيان تسميناو دحريلنا نجابان كوريا دوب كوريا نتايوان تشاينا يحز
እትደውባዊ እንድሕሪድና ኸይድና ከምእን ዓበይቲ ሃገራት ግን ኣብ ቁጠባ ብዙሕ ዘይሰጎማ ኣብ ገለ እዋን ብወርልድ ባንክን ብአይኤምኤፍን ብዙሕ ዝመረለን ዝነበረ ኣለዋ ከም ኢንዶኔዥያ ማሌዥያ ፊሊፒንስ ታይላንድ እውን ኣለዋ ሕራይ ጽቡቕ ሳምሶን ከምዚ ክጠቕሶ ዝፀንሐ ህዝባዊ እዘን ሃገራት እዚኣተን ኣብ ርሑቕ ምብራቕ ኤስያ ዝርከባ ኮይነን ኣዝየን ድኻታት ሃገራት ዝነበራ ወይ ድማ ካብ ዓለም ኣብቲ ኣዝዩ ብድኽነት ዝተጠቕዐ ከባቢ ዝርከባ ዝነበራ ሃገራት ኣብ ርእሲ ምዃነን ካብ ሓሙሽተ ናይ ኩናት ዝወፃ ድማ እየን መብዛሕትአን ከም በዓል ደቡብ ኮርያ ከም በዓል ጃፓን ክንጠቕሰን ከለና እሞ ምስጢር ናይቲ ቁልጡፍ ዓወታተን ወይ ልምዓታዊ ዓወታተን እንታይ እዩ ብቐንዱ ሕራይ እዘን ሃገራት እዚአን ልክዕ ከም ዝበልካዮ ትሑት ደረጃ ዝነበረን ኢና ቁጠባ ብፍላይ ድሕሪ ካልኣይ ኩናት ዓለም ውፃእ መዓት ናይ ካልኣይ ኩናት ዓለም እየን ኢልና ክንገልፀን ንኽእል ኢና ከም ዞባ እንድሕር ኢናየን እዚ ምብራቕ ኤስያ ዝበሃል ዝበዝሐ ህዝቢ ዘለዎ እዩ ብብዝሒ ህዝቢ ኣለወን መሬት ዝፀቦ እዩ ባህርያዊ ሃብቲ ብዙሕ ዘለዎ ኣይኮነን ረገሊአን ባህርያዊ ሃብቲ ጠቕሊሉ እውን ዘለወን ኣይኮነን ኣብ ልዕሊኡ ናይ ባህርያዊ ብድሆታት እውን ዘለወን እየን ብቐፃሊ ንሰምዖ ምንቅጥቃጥ መሬት ድዩ ሱናሚ ድዩ ህቦብላ ድዩ እናበልካ ኣብዚ ቦታ እዚ ሰፊሕ ሳዕቤን ዝኽትል እዩ ሕጂ ዘን ሃገራት እዚአን ድኻታት ወይ ትሑት መናብሮ ነይርወን ብመንፅር ደቡብ ኤስያ ብመንፅር ማእኸላይ ምብራቕ ብመንፅር ኣፍሪቃ ብመንፅር ላቲን ኣሜሪካ ክንርአን ከለና ኣብ ገሊኡ ካብ ዘን ሃገራት እዚአን ዝተሓታየን ነይረን ገለ ሃገራት ኣፍሪቃ ልዕሊ ዘን ሎሚ ኣብ ምብራቕ እስያ ዘለዋ ሃገራት ዝምዕብላ ነይረን ገለ ሃገራት ደቡብ ኣስያ እውን ብተመሳሳሊ ማለት እዩ ካብዚ ግን ናበይ እየን ከይደን ካብዚ ናበይ እየን ከይደን እንድሕር ኢልና ናይ ዘን ሃገራት እዚአን ጃምላ ሃገራዊ እቶት ብድምር ኣብ ዓለም 5 ሚእታዊት ጥራይ ነይሩ ሕጂ ናብ ልዕሊ 30 ሚእታዊት በፂሑ ኣሎ እዚ ዞባ እዚ ዘፍርዮ ነገር እውን ኣይነበሮን ሕጂ እቲ ቀንዲ ናይ ዓለም ናይ ፍርያት ቦታ ኮይኑ ኣሎ ተን ዝበዝሓ ወደባት ዝበዝሐ ጽዕነት ናይ ንብረት ካብን ናብን ዝገብራ ኣብ ዞባ እዚ ዝርከባ እየን ኣብ ዓለም ጥቆሶ ዝኾነ ይኹን ነገር ኣበይ ፈርዩ ወይ 100% እንታ ወሒዱ 30-125 ካብ ዞባ እዚ ዝፈሪ እዩ ኣብዛ ፅርግያ ውፅእ እንድሕልካ ትርእን መኪና ካበይ ዝመፀ እየን ቶዮታ ሆንዳ ጥቆሶ ኣብ ኩሉ ስቶራት ዘሎ ኤሌክትሮኒክስ ካበይ ዝመፀ እዩ ካብኡ ሓሊፍካ እውን ወላ ጨርቃጨርቂ ክዳውንቲ ድሕረን እውን ናብ ካልእ ቦታታት ወጊኖን እየን ናብዚ ዝመፀ እዩ ሕጂ እንታይ እየን ገይረን ዘን ሃገራት እዚአን ኣብ ካልኣይ ኩናት ዓለም ድሕሪ ካልኣይ ኩናት ዓለም ክልተ ምርጫ እዩ ነይርወን ክልተ ምርጫ ማለት ሓደ ኣብ ቆጠባ እዚ ክላሲካዊ ቆጠባ ዝብልዎ ኣሎ ርእሰ ማልነት እዩ ብቐንዱ መንግስቲ ኢዱ ከውፅእ ኣለዎ መንግስቲ ንቆጠባ ንክቆፃፀር የብሉን ሕግታት ከጉድል ኣለዎ ዕዳጋ ክኽፈት ኣለዎ ሸርፊ ብመጠን ዕዳጋ ክውሰን ኣለዎ ድጎማ ክህሉ ይብሉን ዝብል ሓደ እዩ ካልኣይ ድማ እዚ ልምዓታዊ መንግስቲ ወይ ልምዓታዊ ቆጠባ ዝበሃል ናቱ ድሕሪ ባይታ ኬድካ ምስ ማሕበርነት ዝምድና ክትፈጥረሉ እውን ትኽእል ኢኻ እዚ ኸኣኒ መንግስቲ ንጡፍ ተራ ክህልዎ ኣለዎ ናይ መንግስቲ ተራ ንጡፍ ክኾን ኣለዎ መንግስቲ ክቆፃፀር ኣለዎ መንግስቲ ፋይናንስ ከመሓድር ኣለዎ መንግስቲ ንቆጠባ ብሕታዊ ፅላት ኮነ ናይ መንግስቲ ፅላት ኮነ ናይ መንግስቲ ብሕትን ሕዋስ ፅላት ኮነ ከማእዝን ኣለዎ ዝብል እዩ እዘን ሃገራት እዚአን ዝመረፅኦ መንገዲ ናይ መንግስቲ ተራ ክህሉ እዚ ልምዓታዊ ኣቀራርባ ቁጠባ እየን መሪፀን መንግስታት ናይ ዘን ሃገራት እዚኦም ናይ ኩለን ብፍላይ ናይተን ሓያላት ጃፓን ቻይና ታይዋን ኮርያ ሆንግ ኮንግን ሲንጋፖርን ኣውኽተእትውን ትኽእልካ ግን ከም ህዝባዊ ጠቂስዎ ፀንሐ ናይ ፊናንስን ናይ ወደባት ኣገልግሎትን ዝህባ ትካላትን ኣብዘን ሃገራት እዚአን
መንግስቲ እዩ ቆጠባ መሪሕዎ ሓያል ድሌት ዘለዎም መንግስታት መጽዮም ዲሲፕሊን ዘለዎ ካድራት ናይ ልምዓት ዘለዎም መንግስታት መጽዮም ንዕኡ ዝኸውን ትካላት ቆጠባ ድማ ናይ ምሕደራ ወይ አሰላልፋ ቆጠባ ድማ አቂሞም እቲ ፖሊሲ ነዚ ስለ ዝገበሩ ንቅድሚት ክኸዱ ኺሎም ዓበይቲ ነገራት ዝገበሩውን ኣብ ሕርሻ ኣብ ኢንዱስትሪ ኣብ ምሕደራ ፊናንስ ነዚአን ብዝሰፍሐ መንገዲ ክረአያ ክእላይን ሕራይ ጽቡቕ ህዝባዊ ከምዚ ሳምሶን ከተናኸፎ ዝጸንሐ መንግስቲ ኣብ ቁጠባዊ ምዕባለ ናይተን ሃገራት ዝለዓለ ተራ ከም ዝነበሮ ክጠቕሰልና ጸኒሑሎም ብንጹር ሕጂ ሓደ ብሓደ እንታይ እቲ መንግስቲ ነቲ ቁጠባ ንምድፋእ ወይ ንምዕባል ዝገበሮ ተራ ሕራይ እቲ ርእሰ ማላውያን እየን ዝብል ኣገላልፃ ምናልባት ኣካታዕ ክኸውን ይኽእል ልክዕ ኣገላልፃ እውን ዘይክኸውን ይኽእል ኣዳናጋሪ ክኸውን ይኽእል እቲ ክስታይ ቅድሚ ካልኣይ ኩናት ዓለም እዚ ርእሰ ማላውን ማሕበርነታውን ወይ ዴሳውን ዝበሃል ኣገላልፃ ናይ ቁጠባ ኣይነበረን ብርእሰ ማልነት ጥራይ ዝማዕበለት ሃገር ከዓ የላን ቅድሚኡ እቲ ዝውቱር ቁጠባ እንታይ ነይሩ እቶም ዋኒንተኛ ወይ እቲ መራሕ ዋኒን ኣሎ ኢንተርፕረነር ዝበሃል ማለት እዩ ንሱ እቲ ውሽጣዊ ድፊኢት ዘለዎ ተበግሶ ክወስድ ዝኽእል ሪስክ ወሲዱ ወፍሪ ክገብር ድሌት ዘለዎ ሃብቲ ክፈጥር ዝደሊ ሰብ ኣሎ እቲ ዋኒንተኛ ንብሎ ኣብ መንጎ ከዓ መንግስቲ ኣሎ ነቲ ዋኒንተኛ ነቲ ኢንተርፕረነር ዘሳልጠሉ ትሕተ ቅርፂ ንኣታዊታት ወይ ነቲ ሃብቲ ዘመቃርሕ ንኩሉ ነገራት ኮታ ነቲ ቁጠባ ዘመሓድር መንግስቲ ኣሎ ድሕሪኡ ከዓኒ ፋብሪካታት ኣለዋ ወይ ቲ ማሽን ዝበሃል ኣሎ እዚ ኣገላልፃ ናይ ቁጠባ ነይሩ ማለት እዩ ተመሊስካ ናብ ታሪክ ምስ ረኣኻ እንግሊዝ እንድሕር ደኢልካ መንግስቲ ተቀዳሚቲ ምዕባለ ቁልጡፍ ምዕባለ ከተረጋገጽ ዝጀመረት ማለት ኢንዱስትሪያዊ ሰውራ ዝጀመረት ክጅመር እንከሎ እዚ ክንገልጾ ፀናሕና ኣገባብ ዋኒንተኛ ኣሎ መንግስቲ ኣሎ ንዑ ሓፈሻዊ ቁጠባ ዘመሓድር እቲ ኢንዱስትሪታት ከኣሎ ብኡ ማዕቢላ ቀልጢፋ ንዓለም ክትዕብልል ክኢላ ማለት እዩ ንዓኣት ስዒበን ጀርመን መፅያ ኣሜሪካ መፅያ بتمساس መንገዲ ገዚፍ ተራ ናይ መንግስቲ ንቁጠባ እና ማእዘንካ ማለት እዩ ድጎማ እናገበረ ምክልኻል ንዘቤታዊ ኢንዱስትሪታት ወይቲ ፕሮቴክሽን እናገበሩ ሓያል ቁጠባ ሓያል ምዕባለ ዝፈጥሩ መንግስታት መጽዮም ግን ከም ዝውትር እንታይ ኣሎ ሃገራት በዛ ኣገባብ ዝምስማዕበላ ነታ ንሰን ዝደየባላ ናይ ምዕባለ መሳልል ይኣጽዲፈን እቲ ዝተረፈ ከም ዘይዲብ ተኸፈት ዕደጋኻ ክፈቶ እዚ ዘማዕብለና እዚ ሳምሶን ብዙሕ ገልጾ ዝጸነሐ ሕግታት ክገብር የብሉን መንግስቲ ነፃ ምውድዳር ክህሉ ኣለዎ ነፃ ንግዲ ክህሉ ኣለዎ ናብ ብሕቲ ክሰጋገር ኣለዎ ኩሉ ትካላት ዝብል ኣምሪኻ ተምጽእ ምክንያቱ እቲ ድሮ ማዕቢሉ ዘሎ እቲ ድሮ ኢንዱስትሪያዊ ሓይልን ቁጠባዊ ሓይልን ፈጢሩ ዘሎ ኣብ ከምኡ ዕዳጋ ኸይዱ ድላይ ክገብር ስለ ዝኽእል ዝወራደሮውን ስለ ዘየለ ንዕኡ ዝጥዕሙ ዕዳጋ ከመቻች ዝደሊ እዚ ዝሰብከካ እዘን ሃገራት እዚአን ጃፓን ኮርያ ታይዋን ቻይና መጻን ከለዋ ድሕሪ ካልኣይ ኩናት ዓለም ድሕሪ ብዙሕ ዕንወት ማለት እዩ ትትንክፍ ተባሂሉ ዝጸንሐ ንኣብነት ጃፓን ኒኩለራዊ ቦምብ ዝወደቐ ሃገር እያ ናብ ፍጹም ዕንወት ተለዊጣ ዝነበረት ሃገር እያ ደቡብ ኮርያን ሰሜን ኮርያን ድሕሪ ካልኣይ ኩናት ዓለም ካልኣይ ኩናት ናይ ሕንሕደን ኣካይደን እየን ቻይና ካብ መግዛእቲ ናይ ጃፓን ክወፅእ ገዚፍ ዕንወት ርእዩ ድሕሪኡ እውን ኩናት ሕድሕድ ርእዩ እዩ ኣብ ውሽጡ ሕጂ ፍጹም ዓንየን ዝነበረ ሃገራት እየን ግን እቲ ኣብቲ እዋን እቲ ዝስበኽ ዝበሃል ዕዳጋ ንምኽፋት ዘተባብዕ መምርሒ ወይ ትእዛዛት ናይ ሃብታማት ሃገራት ዘይኮነ ነቲ ታሪኽተን ሃገራት ዝማዕበላሉ እየን ተወኪሰን ብኸመየን ማዕቢለን ዘን ሃገራት እዚአን ንዑ እየን ጠሚተን መንግስቲ እንታይ ተራ ተፃዊቱ ኣብ ምዕባለ ናይ ዘን ሃገራት እዚአን بخمي تقاصيرون وتقطع بخمي تقاصيرون حرشة بخمي تقاصيرون فاينانس انت ينجرن نعو توكسن تاريخ ندحر توكس كا خاني مس زبيتاو كوننتاتكا اتاساسيركا
نعخذ طعم بوليسي ختندف زصق ما يكونن مالتي حجي اتي زتخطلو بوليسي اب حرشا عب متطاوناي منغست خللو اب اندستري عب متطاوناي منغست خللو نفاينانس كا منغست تقواصاصيرو نزوم كلته نحرشان اندسترين وين مسانع كم زغلغل كغبرو الله مالتي ስለዚህ ተቀዳሚቲ መሰረት ናይ ምዕባለ ኩሉ ሻዕ ድኻታት ሃገራት ስለ ዝኾና ብዙሕ ህዝቢ ኸ ስለ ዘለዎም ከምዚ ሳምሶም ዝገለጾ እቲ መበገሰ ኾነካ ዝኽእል መሬት እዩ ብዙሕ ህዝቢ ኸ ኣለካ ስራሕ ክትፈጥረሉ ክትክእል ኣለካ ነቲ ህዝቢ እታ እንኮ ዕድልደላትካ ኣብ መሬት ስራሕ ከም ዝህልዎ ክትገብረለካ ማለት እዩ ስለዚ ንመሬት ካብ መሳፍንትን ካብ ሃብታማት ሓረስቶትን ሃጊሮኖ ኩለን ሃገራት ብዘይ ፈላላይ ማለት እዩ ካብ ሃብታማት ሓረስቶትን ካብ መሳፍንትን ሃጊረን نفس وقف أب حرشة خساتف زول وسب بمعرة مقيلونه بمعرة مقيلو كل سب أب حرشة كم زساتف منياتو بزحلوون حجي نحر أبزي أقد داسيت نتبي نمريت نحر عداقة خم محادرو قديف كايو من قستي بزن قلت أزلنا كم محادرو نحر زي كيلو عداقة خم محادرو نحر قديف كايو انتاينا نبلدلنا قربن تقلبن عداقة مريت يم محادرو يخات الدلها قربن تقلبن نمريت يم محادرو نحر دقالكا خاني ناي حرشة أتاوي تطوع كبلي ويكأني كون قلقلي تي سمهنيات نتايو أتو وانا مريت بخبر مريت يا كاري مهنياتو بزح حزب السلازولو تقلب له عبيد قلب عبزلو كبرنا يواقع له مالتي بخبر كتكاري يخا أتيوم هفتان سلازخونو نحرشاو نتفتات نمكيات زد ليكان أبنت دخع بلو ماشين بلو وي بعراين أبنت ولا فتمسرتاو نحر كاخد جزء نحر داهن كاخد يلاقو حاصل دمو بخبر كأني ولد يبلو حجي زخلو تدماميرو نتحرستاي ابت مريت وفر كغبر ايكلني ونياتو بعدا خ تحازيو ونان نايت مريت ونا يكونن وحسنت يبلكان ناتي تبلو مريت يبلكان سلازي مهرتنا يحرشا تقلالاهم قلقلي مالتي حجز غبروزو منغستن از مريت زي وسيدوم بحيل هاغيروم نحزب بمعرم ايلوم مالتي او طرايغين تطوباي بولن اتي حرشاو تحت قرص خدالو لو منغستي حرشاو اكستنشن كبالو منغستي لقح كبالو منغستي ناي عداغا مسالطياتات كفطرولو لو منغستي مالتي ات ابز وان زغدو زلو منغستي اتاوي وي مخسب مغبار ايكونن كمي غيركا مهرتنا يحرشا يعبيخا كل سب سراح رخيبو كل سب حصور مغبر رخيبو اتي حفشاو مهرتنا يحرشا عبيو ناندستري ممول زخون حلف ترفي تفطر كاب حرشا تي استاي دحريو خاو قصيلهم حرشة حف مسبله كل سب مسبلعه كل سب مصقبه حلفن ترفن غيركا اطراقيمكا ገንዘብ ኢንዱስትሪታት ከተዋህል ክትገብር ኣብ ተخلሉ ደረጃ ምስ በጻሕካ ኻኒ መንግስቲ ነቲ ዓቅሚ ናይ ኢንዱስትሪ ዘለዎ ሰብ ናፍቲ ሃገራዊ መደባት ልምዓት ምምእዛኑ ማለት እዩ እቲ ተደልዩ ዓይነት ፋብሪካታት ኣብ መጀመርያ ደረጃ زدريو عينت فابريكاتات مريصهم تم منغستات او خمز ناو اقنيعمو اتنا انتربرنور انتو يلون دبرنا تم بونينتنيا ساسي ابزوفرلند ام ازينوم مالتي نزخ اني نصاو ناي غدفون دغوما تغبرلو مكلخال تغبرلو كال حجز بوزح تغبرلو مالتي اموداتا ات فاينانس زبال منغست خمزي اغير خحزالو منيات شاموتي فاينانس اموداتو نحرشان ناندسترين كمزا نفرسنا شموت كان ابتو دليو منغد تمرحو فاينانس كان نعوم ناي شمت كان ابتات دلي هاغراو معباله توصدو لك مالتي سلازي بتحدث الدليت نايت ገንዘብ ምግባር አለው ናይት ኢንተርፕረነር ናይት ዋኒንተኛ كغبري بتحدث هاغراوي مدبات لمعات كاني كهرم አለው ናይ መወዳእታ ሀብት ዘምጽ ናይ መወዳእታ ኃይል ዝፈጥርነት ቁጠባ እቲ መንግስቲ ዝሕንጽጾ መደባት ለማዓት ማለት ናው እختማ አዝኖ ለካ ነቲ ሀብት ናይት ሃገር حراي سامسون مزخلو كتقص انا حجي اذن هاغرات زيين انتي وصيتين امصيين بچبط حدا بحدا خنطقصا خلنا مالتي صبحتو كابتن حزباو قصل كبلانه نتحتهم كمصيه هاغرات بخمين حتمن سلمتي حتمن قالين كا سلمتي دخاتات كوينن زبل حتوزي اقدس حتو ابزي عوده مصنعتي نزحلف 30 عامات كميون عم زارب زنبريه بعوده وطبا ماتي هاغرات اسيا سلمتاين معبيلن سلمتاين تنكالوت دي معبره هاغرات اسيا سلمتايو تامرات زبحال تخلخ سلمتاي خمو زيكون اندحريلنا
ህዝባውትን ክፋቢሉ አጸንሑ ናብ አንድ ነገር ናበያ ተወስደካ ድሕሪ ተመልስካ ናይ ቆጠባ ላቦራቶሪ ታሪኽ እዩ ታሪኽ ክትውከስ ኣለካ ታሪኽ ንድሕሪ ተወኪስካ ኢንዱስትሪያዊ ሰውራ ኣብ ዓለም ክኸይድ እንከሎ እንግሊዝ እዮም ቀንዲ ተጠቀስቲ ኣብ እንግሊዝ እቲ መንግስቲ ነቲ ውሽጣዊ ዓቕሚ ንኸዕቢ ነቲ ቆጠባ ተቋፂሩ መሪሑ እቲ ብሕታዊ ጽላትን ኣብ መንጎኦም ዘሎ ሽርክነት ድማ ከም ዝዓቢ ገይሩን ማለት እዩ ኣብ ዓዲ እንግሊዝ ካብ 1721 ክሳብ 1865 ኣቢሉ መንግስቲ ሙሉእ ሓይልን ምቁፅፃርን ገይሩ ነቲ ቆጠባ መሪሕዎ እዩ ናይ ውሽጢ ዓቕሚ ከም ዝዓቢ ገይሩ እዩ ብድሕሪኡ ኸ ኣሜሪካ እውን ንዝቐፀለ ክሳብ ካልኣይ ኩናት ዓለም ዕፁው ወይ መንግስቲ ቆጠባ ዝመርሕ እዩ ነይሩ ማለት እዩ እዞም መንግስታት እዚኦም ግን እንታይ እዮም ዝመርሑ እቲ ዝማዕበለ እንታይ ዝገብር ህዝባዊ ጠቂሱ ፀንሐ ዕዳጋኻ ክኽፈት ዕዳጋ ክገብረካ እዩ ዝደሊ ማለት እዩ ሕጂ ኣብዚ ሃገር ዳሲት ነገር ዝጠቕሳ ንኣብነት ጀርመናዊ ተመራማሪ ፍሬደሪክ ሊስት እተን ምዕቡላት ሃገራት ምስ ማዕበላ ተጠቐመሉ ዝብላኻ ፖሊሲ ንዓአን ዘገልግል እዩ ዝደይባሉ መሳልልቲ ምእላይ እዩ ኪኪን ኣወይ ደ ላደር ዝብልዎ ማለት እዩ ሃገራት ኣስያ ጥቕልል ንምባል እዘን ተኣምራት ሰሪሐን ንብለን ሃገራት ዝገበረኦ ናይ ነቲ እተን ምዕቡላት ሃገራት ዝገበረኦ እምበር ምዕቡላት ሃገራት ዝበልአን ኣይገበራን ኣብዚ ዓለም ተንደኸየን ዘለዋ ከዓ እተን ምዕቡላት ሃገራት ዝበልአን ማለት እዚ ስትራክቸራል ኣጀስትመንት ፕሮግራም ዝብልዎ ናይ ቅርፃዊ ምትዕራይ ዝብልዎ ምቕናስ ድኽነት ዝብልዎ መደባት በዞም ዓለማዊ ባንክ ብዓለማዊ ማዕከን ገንዘብ ዝመፁ ዝተኸተለ ብዙሓት ሃገራት ናብ ሕቶኻ ክምለስ እንታየን ገይረን ድሕሪ ኢልና ኣብታ መእተውትን ክፋቢል እያ ነይረ ዕላማ ናይ ሃገራት ናይ ሰባት ናብራ ምምሕያሽ እዩ ቆጠባ ምምሕያሽ እዩ ድኽነት ምእላይ እዩ ጥዕና ምህላው እዩ ሃገራዊ እቶት ምዕባይ እዩ እዘን ሃገራት እዚአን ብደረጃ ጃምላ ሃገራዊ እቶት ኣሜሪካ ቀዳሚት እንድሕር ኮይና ኣብዚ ግዜ እዚ ቻይናን ጃፓንን ካልአይትን ሳልሰይትን እየን ኣብ ቅድሚት ዘለዋ እየን ዝነውሐ ዕድመ ዝነበረላ ሃገር ቻይና ኩለንተን ሃገራት እቲአን ዕድመ ወዲ ሰብ ናብ 80 ኣፀጊዑን እየን ድኽነት ኣጉዲሎን እየን ሽቕለት ናብ ዝሓሸ ደረጃ በፂሑ እዩ ትምህርቲ ኣብኡ ዘሎ ዜጋ ነቂሑ እዩ ሕጂ ናይ ዓለም ቆጠባ ቅድም እቲ ምዕራብ እንድሕር ነይሩ ሕጂ ምስኡ ተላጊቡ ክጥቀስ ዝኽእል ቆጠባ እዚ ቆጠባ እዚ ጥራይ እዩ ኣብዚ ግዜ እዚ አንተ እውን ትንክፋቢል እያ ነይረ ንኣብነት ናይ 2014 መፅናዕቲ ኣብ ዓለም ካብ ዘለዉ እቶም ፅዑቕ ስራሕ ዘካይዱ 12 ወደባት እቶም 10 ኣብዘን ሃገራት እዚአን እዮም ዝርከቡ ንግዲ ዓለም ሕጂ ካብዚአን ዝወፅእ ንብረትን ናበን ዝኣቱ ጥረ ነገራትን ኮይኑ ዘሎ ኣፍሪቃ እንድሕሪልካ ኣብ ትሕቲ ዘሎ ላቲን ኣሜሪካ እንድሕሪልካ ኣብ ትሕቲ ዘሎ ሕጂ እዚአን ኣምፂአንኦ ዘሎ ለውጢ ኣብ ህዝበን ጥራይ ዘይኮነ ፅልኡ ንዓለም ሙሉእ ናይ ቻይና ፅልዋ ኣብዚ ግዜ እዚ ንዓለም ሙሉእ እዚ ምስ ኩለን ሃገራት ዝገብርኦ ንግዲ ዓብ ነገር ሕጂ ኣብ ዝኾነ ትኹን ሃገር ሎሚ ኸድካ ናይዘን ሃገራት እዚአን ኢድ ብዘይተሓወሶ ነገር ክትረክብ ብፍላይ ኣብ ፍርያት ዳርጋ ዝከኣል ኣይኮነን ሕጂ እቲ ለውጢ እዚ ርኡዩ ንምንታይ እዮም ተኣምር ኢሎም ዝገልፅዎ እውን ንኣብነት ኢንዱስትርያዊ ሰውራ ንነዊሕ ዓመታት እንተልዒሉ ብ300 ሚእታዊት እዩ ዝዓቢ ነይሩ ሃገራት ኤውሮጳ ክዓብያ ከለዋ እንተልዒሉ ክሳብ 400 ሚእታዊት ዝዓቢ ነይሩ ናይዘን ሃገራት እዚአን ኣብ ዕድመ ሓደ ሰብ ኣብ ባሓጎኻ ድኻ ኮርያ እንድሕር እዩ ድኻ ቻይና እንድሕር እዩ ድኻ ጃፓን እንድሕር እዩ ድኻ ታይዋን ሲንጋፖር ሆንግ ኮንግ እንድሕር እዩ እዚ ባሓጎዚ ብሂወቱ ከሎ ናብ ቀዳማይ ዓለም ዝበፅሐት ሃገር ክርኢ ክኢሉ ኢንዱስትርያዊ ሰውራ ክንብል ከለና ኣብ ዘመናት ነዊሕ ዓመታት ዝኸደ እዩ ወለዶታት ዝደረብዎ እዩ እዚአን ኣብ 34 ዓመት እየን ማዕቢለን ኣብ 40 ዓመት ብቐፃሊ ን40-50 ዓመት ኣብ ማእኸላይ ገምጋም ብ600 ሚእታዊት ቆጠብ እንዳዕባየን ከይደን ቪየትናምን ኮርያን እንድሕር ኣናፂር ፊሊፒንስን ኮርያን እንድሕር ኣናፂርና እዚ ኣብ ሶሳታት ፊሊፒንስ ክልተ ዕፅፊ ናይ ኮርያ ሃገራዊ ጃምላእቶት ነይርዋ ኣብዚ ግዜ እዚ ኮርያ 11 ዕፅፊ ሃገራዊ
ካብ ናይ ፊሊፒንስ ኣለዋ بدرجة عالم كأن دحر إخاء دحر غانا كبزحت هاجرات زين هاجرات زين تهبت منيرة حجي أبي الله زين هاجرات زين تزجور أولوت في ن أب حزبن كينو حزبن كأني ن عالم حيل مخان تو قدامي ونزار بالله نبرنا چاينان أمريكان زلوا حجي كتبوا مفتعتسي كدمي سوسة عمت چاينا بايتاز نبرتها حجي كلاي بجي بي كلاي كويناسي أنا عالم حيل المخان تم أطر زلها ماتي كم زباو زولو بتي مبجسي بحرشاخ مبجس جيرنو نتاوز كل فابريكاتات جيرن نفسدد زعلمو فابريكاتات جيرن لعل ديسيبلين جيرن ديسيبلين وانا نجري أب سنغافور ماستيكا أي حيخني إلو ليكواني أي حيخني ماستيكا أب تشاينا خلايك ولا عيتولدني خا دانشا بينيل عيتولدني خا أب كوريا عسات غوفمبر عيتولعني خا نهجراو أوتت أب بمدرخات زغبرو ديسيبلين نتخبص حوز دليو علامة زخدوه ناي ديسيبلين من قدي أجرامي مالتي حراي صبو اسكي هزبا نشتي من الله لك رجع دحن نشتي انت وصيتين رخيبنا له نتا حطونيرا حجي قلل من نصاصريت اب سوسان حدنا ابنت جنرال باركنا دو كوريا سلطان كحزن كله مالتي علوا غيرو 82 دولار ايو ناي حدا سبعه تاونيرو نعمت ناي غانا 179 نعمت نيرو لعلو عصف مالتي حجي بزوان زدو كوريا 4000 ناي حدا سب ناي غانا ابشح تطويل له مالتي دو كوريا انت تفرند حلكاني سامسونج ناي دو كوريا فرياتي هينداي ناي دو كوريا فرياتي كيا ناي دو كوريا فرياتي داو ناي دو كوريا فرياتي سوني ناي دو ال جي كبلي ال جي ناي دو كوريا ازيم فلوطات زخونو اسمات وي براندس الله جابان دحر دالكا تويوتا بل سوني بل ماليا زي بلو اب عداغان رخبو ناتن فرياتين ازو وصيت نايتي كن توصل صنحنا ز تخطلو بوليسي مالتي حراي بزعبا رحق مبرا اسيا دينا نزارب زلنا بحافشو زن عوتات هاجرات كتنغرنا تصنيحكم اللهم بمنصور دما ابتو زوبا زركبا معبيلن ينبرغص جن بخمت زدله نهري وي تامرات زي سرحه بزحات هاجرات الله كم بعل اندونيسيا كم بعل فيلبينس كم بعل ماليزيا بتمساسالي سلازي انت انيورتي تصقمن تصقمن قلالها انصار نايزي اذن عوتات هاجرات نتقسن زلنا زغبرو سلاز غبره اتا انصار انتايو سامسونج تقسو صني حلو انا قديم بيلينير اتي ناي عالماوي بانكن ناي اي ام افن ودب نقد عالم زوهبكا مخري ناي نقدي مخري ناي معباله سلاستخطلين اتقدمي زي غبرو نجر نابن ممزي افتيا نشتي من الله بدلكا ناب ندوب كوريا نجابان نتايوان ندحدايلنا مستي زنبر علماو خنوتات ناي زحلكينات اتاساسيرنا ونكريو سلازلنا مالتي ترى امريكاون لعلي نيرو نعن ام دغاف نابنت امريكاويان ازي صغنا مريت وي مريت هاجيركا معدال زبل كمناي ديساويان بوليسي ام زتقسو ايفوتوين بزربا يدبلكا دلو او وشتم نبعلم ناي مريت مدلدال غيروم نيروم جين اتي ناتو اب معباله زلوو تراس لزغنزبو اگديدوم نزوم سلسته منግስታት ناي دوب كوريا ناي جابان ناي تايوان مريت مدلدال كم زرغبرو غيروم كاب هافتمات نخل سب كعدلو خم زلو اگديدوم امريكايان بعدو ابي ترا تصاويتهم ابتنا اندستري اندحر دايلنا اني كم اكل ندسنت مقتا كونتينمنت بوليس زبلو مستنا اوروبا تاحزنا هريوتي مارشال بلان بمسرته اندستري معبالي من اوروبا باندستري معبالي لما نزي ان كاني كومونيزم وينت ديسنت كتغت اندحر داخينكا باندستري كمعبالون هابت خفطر اللون ስለዚህ ደፍኡን ይረም ይحግዙን ይረም ረዲኤትቡን ይረም ናብ ዕዳጋናይ አሜሪካውን ክፉት ማዕጾ ገሮም አቢሎማኒም ናብ በዓል ፊሊፒንስ ኢንዶኔዥያ ማሌዥያ ታይላንድ መስከድና ግን አሜሪካ እዚ አይ ጎበርዎን እትዝ ጎበርዎን ታይ ክخፈታ ባንክታት ነፃ ምቁጻር ዘይብሉ ናይ ፋይናንስ ክገብራ መሬት ብዕዳጋ ከመሓደር ከም ዘለዎ
ኢንዱስትሪታት ዘይ ናብ ዝደልዮ خيد እቲ ፋርስ ዝደልዮ ክገብር እቲ ፋይናንስ ናብቲ ሃገራዊ ክታይ ደይኮነ ናብ መክሰብ ዝፈጥረሉ ኣብ መወዳእቱ እዘን ሃገራት እዚአን እንታይ ኮይነን ኣብ ንኣብነት ፊሊፒንስ ካብተን ድኻታት ሃገራት እያ ናይ ባንክ ንጥፈታት እንድሕር ጀሚርካ ንኣብነት ባንክ ወና እንድኮይንካ ንስኻ ናይ ባንክ ቢዝነስ እንድሕር ጀሚርካ ኣብ ፊሊፒንስ ኣብ ታይላንድ ወይ ኣብ ኢንዶኔዥያ እቲ ዝለዓለ መክሰብ እትረኽበሉ ቦታ እዩ እተን ሃገራት ግን ብኢንዱስትሪ ኣብየለዋ እንድሕር ኢልካ ኣብ ዝተሓተ ደረጃ ናይ ኢንዱስትሪ ናተን ቴክኖሎጂ ዘይብለን ኣብ ካልኦት ሃገራት ዝምርኮሳ ኣብ ዘንጠቕሰን ዘለና ኣብ ኮርያ ኣብ ጃፓን ኣብ ታይዋን ዝምርኮሳ ድሑር ዝኾነ ፋብሪካታት ዘለውን ሓንቲ ትኹን ፍርያት እውን ብስመን ናተንሲ መበቆላዊት ፍርያት ንኣብነት ክንጠቅስ ፀኒሕና ሂንዳይ ኢልና ዳው ኢልና ወይ ኪያ ኢልና ወይ ኤልጂ ኢልና ወይ ሳምሱንግ ክንብል ፀኒሕና ኣብ ኮርያ ኣብ ቻይና هواوي ኣለካ ዚቲ ኢለካ ዶንግፌንግ ዝበሃል ዓይነት መኪና ወይ ጂሊሎ ሕጂ ዝምዕብራ ዘለዋ ማለት ና ቻይና ና ጃፓን ከም ሁሉም ካብዚአን ኩለን ሃገራት ግን ዝወፅእ ሓደ ስም ፍሉጥ ብራንድ የለን ኢንዱስትሪ ስለዘይ ማዕበለ ሕርሻ ስለዘይ ማዕበለ ብመግቢ ውሕስነት ኣይረጋገፀን ኩሉ ሻዕ ካብ ደገ እታው ዝነብራ ናይ ግዳም ነውፂ ሾክ ኤክስተርናል ሾክ ዝተቃልዓ ሃገራት ኮይና እዚ ኸኣኒ ኣብ ናይ 1997 ፊናንሳዊ ቅልውላው ናይ ኤስያ ብንጹር ኣርኢና እዘን ሃገራት ደረጃ ምዕባሊአን ቁጠበን ኣብ ምንታይ ከም ዘሎ እዚአን ንጠቕሰን ዘለና ናይ ደቡባዊ ምብራቕ ኤስያ ፊሊፒንስ ኢንዶኔዥያ ማሌዥያ ታይላንድ ስጋዕ ሕጂው ካብኡ ሪካቨር ኣይሓወያን ደለዋ ይበሃል እቲአን ኣብ ሓፂር እዋን ነቲ ንገሊአን ኣይተንከፈምን ከም ቻይና ኣይተንከፋን እቲ ፋይናንሳዊ ቅልውላው እተን ዝተረፋ ኸኣኒ ሳላ ዱልዱል ዝኾነ መሰረት ዘለዎ ቁጠባ ዘለዎን ነቲ ቅልውላው ብቕልጡፍ ክሰግርኦ ክኢለን ናብ ርጉእ ምዕባለ ክኸዳ ክኢለን ማለት ስለዚ ውፁእ ርእሰ ማልነት ስለ ዝተኸተላ እየን ዘይማዕበላ ዲና ንብል ዘለና ማለት በዓል ፊሊፒንስ ورئيس مالነት ዝበሃል ዋላ ንባዕሉ ድሕር ካልኣይ ኩናት ዝማዕበለ ኣለና እቲ ካፒታሊዝም ወይ ርእሰ ማልነት ንብሎ ዘለና ናይ ውልቂ ዋንነት ዘመልክት እዩ እቲ ኣገላልጻ ኣብቲ ነፃ ዓለም ወይ ዝምዕራባዊ ዓለም ናፃ ዕዳጋ ናፃ ዋንነት እዚ ናይ ብሕቲ ዋንነት ፕራይቬታይዜሽን ገለመለ ዝበሃል ንዕኡ እዩ እቲ ኣምር ፈጢርዎ ዘሎ ድሕሪ ካልኣይ ኩናት ዓለም ኣብ ዝተኸስተ ኩነታት ናይ ዝሑል ኩናት ማለት እዩ እቲ ዴሳዊ ደንበ ኸኣኒ ንርእሰ ማልነት ካልእናቱ ኣገላልጻ ኣምፂሉ ዝምድና ናይ ሰራሕተኛታትን ናይ ወናኒ እቲ ርእሰ ማልን ናብ ዝብል ክስታይ ኣምፂዎ ፖለቲካዊ ዝምባለ ወይ ፖለቲካዊ መበገስ ዘሎ ኣገላልጻታት ኣገላልጻ ናይ ካፒታሊዝም ካብ መጀመርያ እቲ ዓንቶ ይድበልኩኻ እቲ ዋኒንተኛ ኣሎ መንግስቲ ዓብ ተራ ፃወት ሳታ ኣገዳሲ ማለት መንግስቲ ኣይወፅን እዩ ወላ ኤውሮጳ ክትምዕብል እንኮላ ዝኩሉ ክንገልጾ ፀናሕና ተራ ናይ ተወሕታዊ ክፋል ዋንነትን ናይ መንግስቲ ምምእዛን ናይ ቁጠባን ዓቢ ኢድ ናይ መንግስትን ፋብሪካታት ወይ ማሽናትን እዩ እዘን ሃገራት እዚአን ሕጂ ነዚ ኣይተኸተሎኦን ኢና ንብል ዘለና ነቲ ናይ መንግስቲ ተራ ኣይተኸተሎኦን መንግስቲ ዓቢ እጃም ክፀወት ከም ዘሎ ኣብ ምምእዛን ቁጠባ ዝብል ኣይተኸተሎኦን እቲ ፋይናንስ ክትቆፃፀሮ ከም ዘለካ ናብቲ ሃገራዊ መደባት ልምዓት ክቐንዕ ከም ዘለዎ ኣይተኸተሎኦን ነቲ ሕርሻ ጽገና ምግባር ኣብ ሕርሻ ዝብል ኣምር ወይ ፖሊሲ ኣይተኸተሎኦን ነዚ ስለዘይ ተኸተላ ናብ ኣብ ጋእማን ኣለዋ ማለት እዩ ኣብቲ ድኽነት ስኒ ኣብ ኣታዊ ናይ ሰብ እዚአን ኣብ 40,000 ኣብ 30 ገለን ሽሕ ተጸጊዕን ኣለዋ እቲአን ከኣኒ ገና ኣብ ታሕቲ ኣብ 5,000 ኣብ 3,000 ኣለዋ ማለት እዩ ሕራይ እዘን ኣናብር ኤስያ ከምዚ ክንገልጾ ፀናሕና ኣብ ሓፂር ግዜ ምዕባለታት ኣርአን ኣብተን ካልኦት ኣብ ምዕባል ዝርከባ ሃገራት ብሓፈሹ ፅልዋታት ሕዲረን ዶ ብከምዚ ዓይነት ኣገባብ ከምዚ ዓይነት ዓወት እንተደ ኣምፅየንሲ ኣብዚ ድሕሪኡ ዝሰዓበ 20-30 ዓመት ኣብተን ኣብ ምዕባል ዝርከባ ሃገራት ስምብራት ክገድብ ዝኽእል ፅልዋ ይሕዲረን ዶ ትብል ሳምሶን ኣነ ዝዓበየ ዘሕድሮኦ ፅልዋ ኣብ ኣተሓሳስባ እዩ ምክንያቱ እዚአን ምስ ተዓወታ ተንዓንቶ ይጠቂስካያ ነበርካ ናይ ኣስያ ኣናብር ምስ ተዓወታ ዓለማዊ ባንክ ዝተዓወታሉ ኣጋባብ እቲ ንሕና ዝሃብናየን ናይ ቆጠባ ኣጋባብ እዩ ዝብል ሓሳብ ይኸፅር ከስርፅ ፈቲኑ ነዚ እውን ብዙሓት ምሁራት ብዙሓት ፅሑፋት ገይሮምሉ እዮም ድሒሩ ዝመፀ መፅናዕታት ብግብሪ እውን ዝተረኣየ እቲ ዝመፀ ተሓሳስባ ማለት እዩ እቲ ዓለማዊ ባንክ
زبكا جباب ناي معبالة زي كونه اتسو زي بكاي زمعبي نبت حق اخت كيدا لك زين هجرات زين الراجي صونين بقندو تشاينا حجي الراجي صوتيا تسألوا حجي نحنان وي بزحات معبال زركبا هجراتن كابزهم مهار أوزرلون نعم زواج لك نيزخونة هجر بوليس قد يحاخت معبلاي تخيلني كنا صار كيف اللي قمت توصلوا زلك هلو بزحات هجرات كوصلوا أوز خلا أبنت جيرنا الله هذا هجرات زي حراي ما أزينا إنا نمسكناكم ز خبركم عدمات عايشنا سامسون برهانكم أون هزباوي من قصاب ز خبركم تعذبتنا نلومي أدالينا يو زنبرنا تحسته عبزي زازينا لنا سلام نخلنا